أفت مودعتا انتايلو سب بجزاء رسنا حسابات وخحزو أي كيلنيو بجزاء رسنا أنا حساباتنا خنقاط أطور أي نخيلنينا أبزل لنا ندابلنا بحسب جزانا نخيد أبزل لنا ندابلنا بحسب حنقولنا تسريق أبتفنا لي بوتا يوسدنا إيو أبزل خلو أكلاتنا أمرنا أبسرحنا نقلينا أبدكنا نقلينا أبتفنا لي بوتا يوسدنا إيو جزاء رسنا خنقاط أطور زي نخيل حسابنا سبات كقاط أطور زي كل حساباتنا زمرت كقاط أطور زي كل حساباتنا سبخاي كقاط أطور زي كل حساباتنا من جني قاط أطورك الأمر هي قاط أطريه أم وداتن تايلو أم محلال حساب زفرد إلو هاللويا لومي حساب زبل بزق على زبشي يسوس يتحت أتزفرد قلب يسوس يلقق حسابنا زق قطات أرك على يلقق نهزب أملاخ زخون قلب زخون مقبز زخون على يلقق بإيسوس يبلع الله قال حيزوز مات أسابق زابير نخن سمعه إنه باريخا يسمع له تزارب داخم زبالة سامعين لو من سمع يزعن نفسه كفنا نتقاركن سمعه مكفات يخون لنا كم سامعين إنه باريخا هاللويا يسمع له ميلوا هاللويا تزارب دعينه لو متزارب زبل هزب أملاخ تسع قال أملاخ نسمع هزب أملاخ متنسأك خون عزيم من دنزازين ينقل كابزقوا عزي ينقل تحزنا زبل عزيم دنزازي يأمره سرق حساب سرق لبد سرق تسمع معنا نقل لنا هزب أملاخ مسمع يخون له مستقال مسمع يخون لنا بإيسوس يأمرنا يكفت حسابنا يكفت نائل منفس يقلبت نائل منفس يقلبت تخصنا بالمنفس يقلبت بإيسوس يقلبت كابزقوا بعزي يقلبت بشيم يسوس يقلبت هزب أملاخ قد مسمع يخون له ممتعنا زي ترف أبزمتهاونا زي ترف بإيسوس مسامعنا تقبلنا نفوسنا زخون نبرختنا زخون نتعنا زخون ندقنا زخون نولد زخون حزنا مخاد يخون لنا بعدو زملس منفس نقلبط لنا كم زعت خيا زوت بحد خرن ززور هاللويا لومي خبز قبع زي يقلبط الله كاباي كابيته يقلبط الله كابز أولخ يقلبط الله كاب خير يقلبط الله كاب قال حزوز مات يقلبط الله سمعتنا زي منفس زقني يصره بإيسوس مقبع سماياته يصره هزب أملاخ مفتاح يخون له منكح يخون له عظيم دنزازي كله بإيسوس ميتعسر سماياتي كفت قويتا سلت قبرونا مسجنا كالنا بنقر كله سمك يبارك بشيم يسوس تباركه هاليلويا يسوس قويتاي حجد ما عندنا منفس قدس كنت وعينا هاليلويا منفس قدس تلينا ياها هاليلويا كتبرت عنا كتحيلنا እግዚአብሔር هاليلويا منفس كانت وعلنا هاليلويا هلاونت كايدلينا له منفس قدس هاليلويا هاليلويا هلاونت كايو سألنا هيوتي كل جيزي حادش نايوتو تماتي وقابل نايقتكا مادسكا نمرعي باقي كتيريو كبرخا نمرعي تراي هلاونت كايو سألنا هيوتي كل جيزي حادش نايوتو تماتي وقابل نايقتكا مادسكا نمرعي باقي كتيريو كبرخا نمرعي تراي تزدلو تزتمو كل جيزي تزدلو تزتمو كل جيزي تزدلو تزتمو كل جيزي تزدلو تزتمو كل جيزي هلاونت كايو تلنا هيوتي كل جيزي حادش نايوتو تماتي وقابل
تزدليو تزتمو كل جزء تزدليو تزتمو كل جزء تزدليو تزتمو كل جزء تزدليو تزتمو كل جزء تزهيب كاني حيلي من مبلي من بيبلي من بيبلي تزهيب كاني حيلي من مبلي من مبلي من مبلي أبتي اللي والنغا زملو هاليلويا مساها من بارطعم እግዚአብሔር هاليلويا بيتك من بارطعم እግዚአብሔር هاليلويا دغنا خنم لخينا هاليلويا بهلونو تخبيبنا بهلونو تملينا እግዚአብሔር مسجنجينا خنم لخينا እግዚአብሔር هاليلويا هلونا خنم لوينا هاليلويا كبر خاص قال عيدلك قال عيدلك كله كنتو يوم كنتو نتكتو تبدأ عزيزوس عخايفتو لعالم نقر تترفدي كتكاتن قويتا عيك ولني زي باخاس قال عيدلك قال عيدلك زي كبر خاص قال عيدلك قال عيدلك زي باخاس قال عيدلك قال عيدلك زي كبر خاص قال عيدلك قال عيدلك كله كنتو يوم عيكت سنة كتو بدي عزيزو خايفتو لعالم نقر
ጎይታ ኣይከወለኒ ንሓጎት ጽጋብዩ ምዕራፍ ቅድሜኻ ትርጉም ኣለዎ ናብራ ምሳኻ ህይወት ጥዑም እዩ ትጽላልካ እናሰገድኩ ንዓኻ ናምለኽኩኻ ህይወት ጥዑም እዩ ትጽላልካ እናሰገድኩ ንዓኻ ናምለኽኩኻ ንሓጎት ጽጋብዩ ምዕራፍ ቅድሜኻ ትርጉም ኣለዎ ናብራ ምሳኻ ህይወት ጥዑም እዩ ትጽላልካ እናሰገድኩ ንዓኻ ናምለኽኩኻ ህይወት ጥዑም እዩ ትጽላልካ እናሰገድኩ ንዓኻ ናምለኽኩኻ ህልውናኻ እንተሎ ኩሉ ነገረይ ርስዖ መንፈስካ ምዝመላኒ ንኹነታተይ ወጥሩ ይገዞ ኣይከብደንን እዩ ነገራተይ ምሳይ ከለኻ መድኃኒት እዩ ነዛ ነፍሰይ የለውናኻ ኣሉበር ምሳይ ሃሉ መርምሳይ ኩሉ ጊዜ ክብርኻ ይብዛሕ ልዕለይ ኣነ ተደቤ ሃሉ መርምሳይ ኩሉ ጊዜ ክብርኻ ይብዛሕ ኣነ ተደቤ ንሓጎት ጽጋብዩ ምዕራፍ ቅድሜኻ ትርጉም ኣለዎ ናብራ ምሳኻ ህይወት ጥዑም እዩ ትሕትጽላልካ ትጽላልካ እናሰገድኩ ንዓኻ ናምለኽኩኻ ህይወት ጥዑም እዩ ትሕትጽላልካ ትጽላልካ እናሰገድኩ ንዓኻ ናምለኽኩኻ ሃሌሉያ ህይወት ጥዑም እግዚኣብሔር ምሳኻ ንሓጎት ጽጋብዩ ምዕራፍ ቅድሜኻ ትርጉም ኣለዎ ናብራ ምሳኻ ህይወት ጥዑም እዩ ትጽላልካ እናሰገድኩ ንዓኻ ናምለኽኩኻ ህይወት ጥዑም እዩ ትጽላልካ እናሰገድኩ ንዓኻ ናምለኽኩኻ ብዘይባኻስ ካለ ኣይደልን ካለ ኣይደልን ብዘይ ክብርኻስ ካለ ኣይደልን ካለ ኣይደልን ብዘይባኻስ ካለ ኣይደልን ካለ ኣይደልን ብዘይ ክብርኻስ ካለ ኣይደልን ካለ ኣይደልን ኩሉ ከንቱ እዩ ናይ ከንቱነት ከንቱ ልበይ ዓዚዞ ንዓኻ ይፈት ናይ ዓለም ነገር ተረፈኒ ገጽካት ጎይታ ኣይከወለኒ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልክ ኣምላኽ ሰማይ ንዓኻ ጥራይ ኢየሱስ ንዓኻ ጥራይ ንዓኻ ጥራይ የዘምልክ ኣምላኽ ሰማይ ንዓኻ ንዓኻ ጥራይ ኢየሱስ ንዓኻ ጥራይ ንዓኻ ጥራይ የዘምልክ ኣምላኽ ሰማይ ንዓኻ ጥራይ ኢየሱስ ንዓኻ
سجدوا نعخان نملكها هيوت عبيو تحت ظلالك الناس سجدوا نعخان نملكها هلونا خان تلو كل نجري رسعو منفس كامز ملعني نخونتاتي وتروي قزو أي كابتن نيو نجراتي مساك اللوها مدانيتيو نزار سيد والنخا هلو برمساي كل جزي كبر خايتا أبلعني أنا تدبي هلو برمساي كل جزي كبر خايتا أبلعني أنا تدبي نحبط قابي ومغرق مخاف ترقم اللوون أبرا مساخا هيوت عبيو تحت ظلالك الناس سجدوا نعخا نملكها هيوت عبيو تحت ظلالك الناس سجدوا نعخا نملكها بزي باخات كلا يدلين بزي كبر خاص كالا يدلل كالا يدلل بزي باخاص كالا يدلل كالا يدلل بزي كبر خاص كالا يدلل كالا يدلل كله كنتيو نكتو بيعززو نع خايفتو نعالم نقاس تترفني قسقاد البوتا عليك ولاني زي باخاس كلا يدلين بزي كبر خاص كالا يدلل كالا يدلل بزي باخاص كالا يدلل بزي كبر خاص كالا يدلل كالا يدلل كله كنتو يوم حكتو نتكتو لبي يعززو نع خايفتو نعالم نقاس تترفني قسقاد البوتا عليك ولاني نحقط قابي ومغرق المخاف ترقم اللوون أبرا مساخا هيوت عبيو تحت ظلالك الناس سجدوا نعخان نملكها هيوت عبيو تحت ظلالك الناس سجدوا نعخا نملكها نحبط قابي ومغرق المخاف ترقم اللوون أبرا مساخا هيوت عبيو تحت ظلالك الناس سجدوا نعخا نملكها هيوت عبيو تحت ظلالك الناس سجدوا نعخا نملكها هلونا خان تلو كل نجري رسعو منفس كامز ملعني نخونتاتي وتروي قزو أي كبدن نيو نجراتي مسايك اللوها مدانيتيو نزار سيد والنخا هلو برمساي كل جزي كبر خايتا لعلي على تدبي هلو برمساي كل جزي كبر خايتا لعلي على تدبي
ሃሌሉያ ደሊካ ለና ኢየሱስ ሃሌሉያ ኣብ ቅድሜኻ ክነምልኸካ ዝግባእካ ክብሪ ክንበካ ኣብ ቅድሜኻ ኣለና እግዚአብሔር ሃሌሉያ ዝግባእካ ክብሪ ክንበካ ሃሌሉያ ተረዲኡና ክነምልኸካ ከም ልምድኻ ይኮነ እግዚአብሔር ከም ልማድካ ይኮነ ሃሌሉያ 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 you worthy ሃሌሉያ ነምልኸካ ለና እግዚአብሔር ሃሌሉያ تملخ
መች ከሚጠፋው ከሚያልፈው የምታረከኝ አንተ ብቻ ነህ። እጠግባለሁ ሁሌ ሳስብ አንተን ብቻ ሳስብ አንተን ብቻ ማስብ አንተን ብቻ ሳመኝ አንተን ብቻ ሳመኝ አንተን ብቻ አያጓጓኝም ሌላ ነገር ቢሆንልኝም ወይም ቢቀርብ የምታረካኝ አንተ ብቻ ነህ።
ወዳጅኝ የኔ ፍቅር ሌላ ፍቅር የለም የኔ ወዳጅ I love you Jesus ወዳጅ እስኪ ንገሩት tell him you love him hallelujah እስኪ እተው እስኪ ንገሩ hallelujah just go to deep hallelujah deep እተው እስኪ hallelujah ናፍተህሉና hallelujah ወዳለው ኢየሱስ we love you Jesus ህይወትን የሰጠን ለዘላለም ማድረሳው ውለታ ይዋልከለን hallelujah በፊት ቆመን እንድናመልክ እድል የሰጠን ኢየሱስ ሃሌሉያ ተባረክ we love you ክብርን እንሰጣለን አምልኮን እንሰጣለን ክብርን እንሰጣለን ኢየሱስ ተባረክ ሃሌሉያ ስለጸናሐና ግሩም ዝኾነ ናይ አምልኾ ጊዜ ክብሪ ንአምላኽና ይኹን ናይ ዛማዓልቲ እዚኣ ሰባት ዝገበረና እግዚአብሔር ደው ኢልና ኣብ ቅድሚኡ ከነምልኽን ክንዝምርን ናቱ ክንከውንን
كابز زعبي ጸጋን ምሕረትን የለንሞ እግዚአብሔር አምላኽና ዝተመስገነ ይኹን ኢየሱስ ጎይታ ካብ ቃል እግዚአብሔር ሓደ ኸንብቤሞ በኦገርና ድማ ከምቲ ኩሉ ጊዜ ንገብሮ ስለ ሃገርና ስለ ህዝብና ክንጽልይና ቅድሚ እግዚአብሔር አምላኽ እግዚአብሔር ድማ መርሲ ጸሎት ሰማዕ አምላኽ ጸሎት ባረቱ ዝምልስ አምላኽ እሞ እዚ ድማ ኣብ ዘመንና ክንረአና ኢየሱስ ጎይታ እዩ መዝሙር ዳዊት በሓደ ኮይና ኩላትና ኣብ ምዕራፍ ሓደ ዘሎ ነንብቦሞ በኦገርና ድማ ኣብ ቅድሚ እግዚአብሔር አምላኽ ክንጽልይና بمخر رسيان زي ملالس أمن قد حتى أنك زي كون أمن بر ملاقس تدما زي كمت نتحقي إجزابير داز في الصح نتحقون ليتن معلتن زمرام روس سبسي بصيو نسو كم تافري أبب جزيو التهب قوصلا خاء زي رقف أو وحازي أو وسن وحازي ما يتغلط أم يخون زغابرو كلون يسلطو زغابرو كلون يسلطو اتم رسيان كمتين نفاس زبطنو بقبق يمبر كمزي يكونون منقدي صادق سي እግዚአብሔር ይፈልጣዩ መንገድ ረሲያን ግና ክትጠፍ ያሞ ስለዚህ ረሲያን አፍርዲ ሐጣኑን አማህበር ጻድቃን አይቆሙን ያም እግዚአብሔር አምላኽና ዝተመስገነ ይሁን እቶም ሕጉ ለይትን መዓልትን ዝመራምሮ ሰብሲ ቡፃን ያም ይሉ እግዚአብሔር አምላኽ ዝተመስገነ ይሁን በመንገዲ እግዚአብሔር መመለላስ ካብ መስመር ሐጣን ረሲያን መውፃእ ኣብ ቃል እግዚአብሔር መንባር ካብ ዝዓብ ነገር የለን ኢየሱስ ጎይታ እዩ ሎሚ ኣብ ቅድሚ እግዚአብሔር አምላኽ ሓደ ነገር ክንጸልይና كل نسمعه سل هاجرنا سل حزبنا أنا نسخاتكم من جنا أفترسي عن دوز بلولو زي كونس أبقالو دويلنا كريو إتي أب هاجرنا زفت سمدما إتي ورن بلا بلاون زي كونس إتي هي عزخونه قال أملاخ إذا خاون جنا أنا نسخاتكم من دويلنا أفتنا دويلنا سل هاجرنا سل حزبنا أب قدمي እግዚአብሔር مسن نصليو እግዚአብሔር አምላኽና ገፋዒ አምላኽ አይኮነን ብዝሓለፈ ኩሉ ድማ ሰሚዕና ተኣሚኑናን እዩ ህይወተይን ህይወትኩም ድማ ኢድ አምላኽ ዝረአየትያ ለሙን ኣብ ክንዲ ህዝብ ኮይንና ኣብ ቅድሚ እግዚአብሔር አምላኽ ክንጽልይና ከምኡን ስለ መናእስያት ደቅና ኣብ ቅድሚ እግዚአብሔር አምላኽ ክንጽልይና تمالي أبكي زي صلوت باستر يوناس سلتهم من أسياد دكنا يتسألينا نيرو كم زخايبل نيرو حسابات ببوزح نجاري أبدكنا زمتس حسابات زوانا شاف ببوزح من قديو لو مخم قدام يكونن أبكو زوم كلون حسابات بخالق نجار ندامتس يجنقوا من كافت قالتي خيك كوتون دما يقبروا يبلنا نيرو لو مجنا بقال እግዚአብሔር ዝፍስሁ ነተቃሉን ለይትን መዓልትን ዝመራምሩ ወለዶክ ኾኑ ኣብ ቅድሚ እግዚአብሔር አምላኽ በዝውን ክንጸልይና ኣሕዋቴ ዝኣምን እንተሎ ኣብ ቅድሚ እግዚአብሔር ተሲኡ ይጸልይ እስኪ ካብ ዘለናዮ ተሲእና ኣብ ቅድሚ እግዚአብሔር አምላኽ ስለዚ ጸሎት ኣብ ቅድሚ እግዚአብሔር ንቐርብ ኢየሱስ ጎይታ እዩ እግዚአብሔር ጸሎት ሰሚዑ ዝምልስ ነብዓት ዕንቲ ዝደርስ ሕዝብ ልቢ ዘሕጉስ ምዃኑ ነብሰይ ጥዒማቶ فيتا مسكيناتو اسكي نزمر أكد من እግዚአብሔር እግዚአብሔር ጸሎት ሰሚዑ ዝምልስ ንብዓት ዕንቲ ዝደ
سيديماتو فاقفيتا مسكيناتو ቅዱስ ሆንካ እግዚአብሔር አምላኽና ነመስግነካ ኣለና ገሊኦም ኣብ ቀስቲ ይውከሉ ገሊኦም ኣብ ፈረስ ይውከሉ ንሕና ግና እግዚአብሔር ኣባኻ ንውከል ኣሎና ንስኻ ሓይልና ኢኻ ንስኻ እግዚአብሔር ፍጡን ረድኤት ኢኻ ከምቲ ዝበሃል ዘሎ ወረ ዘይኮነስ እግዚአብሔር ኣብ ሃገርና ናብ ህዝብናን ከም ቃልካ ክኸውን እሞ ነመስግነካ ኣለና እግዚአብሔር ንስኻ ንኹሉ ትቕድም ኣምላኽ ኢኻ እሞ ነመስግነካ ኣለና ብኣኻ ድማ ተኣምራት ክንርኢና እሞ ነመስግነካ ኣለና እግዚአብሔር ዓብዪ ገበረልና ንሕና እውን ተሓጐስና ክንብል ኢና እሞ ነመስግነካ ኣለና እግዚአብሔር ንስኻ ዘይትድርቢ ዘይትጥንጥን ኣምላኽ ኢኻ እሞ ተመስገን ጎይታ እግዚአብሔር ኣቦ ቃልካ ህያው እዩ ንስኻ ድማ ኣሙን ኢኻ ንስኻ ድማ ኣብ ኩሉ ጣልቃ ተኣቱ ኢኻ እሞ ነመስግነካ ኣለና እግዚአብሔር ወንጌል ኣብ ህዝብና ሰፊሑ ዓረፍትን ሰላምን ኮይኑ ንስኻ ድማ ኣብ ህዝብና ከቢርካ ክንርኢና እሞ ነመስግነካ ኣለና ጎይታ እግዚአብሔር ኣቦ ስለ ደቅና ንጽልይ ኣለና ሓሳቦምን ኣእምሮምን እግዚአብሔር ንስኻ ክትቆጻጸር ነገሮም እግዚአብሔር ንስኻ ክትበጽሕ በቃላትካ ድማ ከስተንትኑ ናባኻ ድማ ክጥምቱ እግዚአብሔር እቶም ዝሃብካና ውሉድ ደጊምና ንዓኻ ንበካ ኣለና ርድኣና ንብለካ ኣለና ንቖልዓታ ኸኸደላ ዝግብኦ መንገዲ ኣርእዮሞ ምስ ኣረገ ኻብኣይ ከግልስን እዩ ተባሂሉ ተጻሒፉ ከም ዘሎ እግዚአብሔር ንዓና ንወለዲ ድማ ከምቲ ዝግባአና እቲ ቃላትካ ኸነመሓላልፍ ክድግፈና ንጽልይ ኣለና ዓቕሚ ሃበና ርድኣና ንብለካ ኣለና እግዚአብሔር ንስኻ ትረድእ ኢኻ እሞ ኣብ ደቅና ድማ እግዚአብሔር ንስኻ ከቢርካ ክንርኢና እሞ ነመስግነካ ኣለና ጎይታ እግዚአብሔር እምንቶና ብኣኻ ይተመስገን ከይኮነ ከሎ ነመስግነካ ኣለና እግዚአብሔር ኮይኑ ድማ ህያው ኮይኑ ድማ ክንርኢና እሞ ነመስግነካ ብስም ትፈትዎን ተፍቅሮን ወድኻ መድሓኒና ኢየሱስ ክርስቶስ ጸለና ኣሜን ኢየሱስ ጎይታይ እንኳዕ ብድሓንን ብሰላምን ናብ ጴንኤል ቤተ ክርስቲያን መጻኹም እስኪ ንመጀመርያ ጊዜ ዝመጸ ጋሻ እንተደኣለና ክንላለየኩምን ሰላም ክንብለኩምን እስኪ ኢድ ክርእየ ሓራይ በዚ ኢድ ይርአ ኣለኹ ሽመይ አንጎሶም ይባል አንጎሶም ስማዓቱ አንጎሶም እንኳዕ ድሓን መጻኸ እንኳዕ ድሓን ጸናኩም ክብረና ኣምላኽ ይኹን እስኪ ጣቕዒት ክብረና ኣምላኽ ይኹን ኢየሱስ ጎይታይ ብድሕሪት እውን ኢድ ይርአ ኣለኹ ሽመይ ናሆም በረኸት ይባል ካብ ቫንኮቨር ደስ ይለኒ ኣብዚ ንዓኹም ምርኣይ እግዚአብሔር ክብሪ ይውሰድ ናሆም በረኸት ካብ ቫንኮቨር እንኳዕ ድሓን መጻኸ ናሆም እሺ ኣብዚ እውን ሽመይ ሰላም ማና በሃል ካብ ኣሜሪካ ሳን ፍራንሲስኮ መጽ ሰላም ማና ካብ ኣሜሪካ እንኳዕ ድሓን መጻኸ ሰላም ሓፍተይ ክብረና ኣምላኽ ይኹን ካልኦት እንተለኹም ከይሓልፈኩም ሓራይ እግዚአብሔር ኣምላኽ ዝተመስገነ ይኹን መደባትና ንምዝኽኻር ዝኣክል ኩሉ እቲ መደባትና ከም ዘለዎ እዩ ዘሎ ኩሉ ግዜ ሶሉስ ካብ ሰዓት 5 ፈርቓን ንግሆ ጸሎት ብዙም ኣለና ከምኡውን ዓርቢ ካብ ሰዓት 5 ንግሆ እዚኣ ድማ ብዙምያ ንኹልኽን ደቂ ኣንስትዮ ኣሕዋትና እግዚአብሔር ኣምላኽ ዝተመስገነ ይኹን ከምኡውን ኩሉ ግዜ ረቡዕ ካብ ሰዓት 6 ምሸት
ናይ ወንጌል ኣገልግሎት ኣለና ስለዚ መጺና ወንጌል ክንምስክር ከምኡ ድማ መስዕዋትና ክንሓብር ኢየሱስ ጎይታ እዩ ዓርቢ ካብ ሰዓት 7 ምሸት ናይ ዩዝ ኣገልግሎት ኣለና ደቅና ካብ 13 ዓመት ንላዕሊ ኣብዚ እውን ዘምልኹሉን ቃል ኣምላኽ ዝመሃሩሉን ግዜ ስለ ዝኾነ ኩላትና ደቅና ሒዝናዮም ንምፃእ ቀዳም ካብ ሰዓት 2 ፈረቓን ድሕሪ ቀትሪ እዚ እውን መደብ መንእስያት ስለዚ ኩልኹም መንእስያት ድማ ኣብዚ ክትሓብሩ ኢየሱስ ጎይታ እዩ ከምኡውን ሰንበት ካብ ሰዓት 5 እስካብ ሰዓት 8 ናይ ጸሎትን ናይ ቃል ኣምላኽ ግዜን ኣሎና ኣብዚ ድማ ስለ ሃገርና ስለ ህይወትና ዝተፈላለዩ ኣርእስቲ እንተዳኣለናውን ኣርእስቲ ጸሎት ሒዝና መጺና ናብ ቅድሚ እግዚአብሔር ኣምላኽ እንቐርበሉን እንጽልየሉን ግዜ ስለ ዝኾነ ኩላትና ኣብዚ ድማ ንሳተፊና ብጸሎት ገጽ እግዚአብሔር ንድለ ከምኡውን ሰንበት ከም ዝንሪኦ ቀዳማይ ዕብረ ካብ ሰዓት 9 ካልኣይ ዕብረ ድማ ካብ ሰዓት 11 ፈረቓን ዝጅምር ናይ ጸሎትን ናይ ቃል ኣምላኽ ግዜን ናይ ኣምልኾና ኣለና ኢየሱስ ጎይታ እዩ ክብሪ ንኣምላኽና ይኹን ካልእ ተወሳኺ መተንባህታ ዘለና ድማ ኩሉ ግዜ ኣብ ሰሙን ሓንሳብ ኣፍታ ወርሒ ድማ ካልእቲ ሰሙን እንገብሮ ብዛዕባ ኮሚኒቲ ኢምፓወርመንት ኣለና ስለዚ እዚ ድማኒ ኩሉ ሻዕ ካብ ሰዓት 6 እዩ Canadian laws on wheels immigration and beyond ዝብል ዘሎና ሕጋዊ ዕቶታትን ካልእን ድማ ክንሓትት ዕድል ኣለና ስለዚ ኩላትና መጺና ኣብዚ ንሳተፍ ኣሮን ሻንቶታ ከምኡውን ሓውና ኣማኒኤል ጣዕመ ኣለዉ ስለዚ ኣብዚ መጺና ድማ በዚ ተጠቀምቲ ንኹን ኢየሱስ ጎይታ እዩ ከምኡውን እዚ መጽእ ዘሎ ሰሙን ኦገስት 17 ምሸት ሰዓት 6 ናይ ኣምልኾ ግዜ ስለ ዘለና ኩላትና ኣብዚ ኣብ ቸርች እዩ ኦገስት 17 ምሸት ሰንበት እዩ ዝኸውን ደሎ ካብ ሰዓት 6 ኩላትና ሓቢርና ነምልኽ ናብ ቅድሚ እግዚአብሔር ኣምላኽ ንቕረብ ሰዓት 6 ምሸት ን24 ኦገስት ድማ ናይ ፒክኒክ ግዜ ኣለና ስለዚ ኩላትና መታን ቁፅርና ፈሊጥና ዓቕምና መታን ክንፈልጥ ኩላትና ንመዝገቢና በኣካል ናብ ሓውና ገዛኢ ወይ ድማ ናብ ሓውና እዮብ እንዳኸድና ንመዝገብ ከምኡውን ኣብቲ ሊንክ ኣለና ኣብ ባይቨር እንዳኣተና ኣብኡውን እንታይ ክንገብር ንኽእል ኢና ክንምዝገብ ንኽእል ኢና ስለዚ ኦገስት 24 ካልእ ቆፀራ ይተሓዙ ብሓንሳብ ኢና ክንውዕል ማለት ኢና እግዚአብሔር ኣምላኽ ዝተመስገነ ይኹን ኣብ ኦገስት 29 ክሳብ 31 ዘሎ ድማ ንመንእስያት ዘተኮረ ከምኡውን ንኹላትና ዝሓቆፈ ናይ ኮንፈረንስ ግዜ ኣለና ስለዚ ካብ ኦገስት 29 ክሳብ 31 ዘሎ ግዜ ድማ ናይ ኮንፈረንስ ኣለና ኢየሱስ ጎይታ እዩ ካልእ ዘለና መተንባህታ ንሓድሽቲ ዝኸውን ንሓገዝ ዝኸውን ድመጽእ ፈርኒቸራት ኣሎ ዝተፈላለየ ኣቑሑት ንዕኡ ድማ መዕቀቢ ዝኸውን ነዛ ወርሒ ኦገስት ጥራሕ ዝኸውን ጋራጅ ዘለዎ እሞ ጋራጅ ከነቐምጠሉ ስለ ዝደለና ጋራጅ ዘለኩም እሞ ከዓኒ ነዛ ኣገልግሎት ከተውዕልዎ ትደልዩ ንኣገልገልቲ ረኺብኩም ኣዘራርብዎም እሞ እቲ ጋራጅ ክንጥቀመሉ ንወርሒ ኦገስት ጥራይ እዩ ማለት እዩ ኢየሱስ ጎይታ እዩ እግዚአብሔር ኣምላኽ ዝተመስገነ ይኹን ክብሪ ንኣምላኽና ይኹን ካብ ዝቐፂልና ስለቲ ዝዋፃእ መባእን ዕሸርን ኣብ ቅድሚ እግዚአብሔር ኣምላኽ ክንቀርብ ኢና ብኡ ድማ ኣብ ቃል እግዚአብሔር ኣምላኽ ክንሓልፍ ኢና እግዚአብሔር ይመስገን ርእስና አድንና ቢልና ስለቲ ዝዋፃእ ዕሽርን መባእን ክንጽልይ ኢና እግዚአብሔር ይመስገን ሰማያዊ ዝኾንካ እግዚአብሔር ኣቦና ነመስግነካ ንባረኸካ ንዓኻ ክብሪ ንህብ ኣለና ከምዚ ኢልና ክንእከብ ጎይታ ንስኻ ስለ ዝፈተኻን
ኣብ መንጎና ስለ ዘለኻን ክብርን ህበካ ኣለና እግዚአብሔር ኣቦ ክንሰርሕ ሓይሊ ጥዕና ጉልበት ዝኾንካና ንስኻ ኢኻ እሞ እግዚአብሔር ኣቦ ካብቲ ዝሰራሕናዮ ንዕዮ ቤትካ ብፍታውና ነምፅእ ኣለና እሞ በረኸትካ ኣብ ልዕልና ብስወከፍና ክኸውን ይጽሊ ተረፍ ጊዜና ሰዓትና ኩሉ ንስኻ ተረከብ بسم أبون ودن منفس قدسن حد أملاخ آمين እግዚአብሔር ይመስገን ከመይ ጸንሕኩም ከመይ ቀንኹም ክብርና አምላኽና ይኹን ኢየሱስ ጎይታ እዩ ድምጽኹም ክሳእ ሰማይ ዝቕጽል ዘለኹ ክብርና አምላኽና ይኹን ኢየሱስ ጎይታ እዩ እግዚአብሔር ይባረኽ እግዚአብሔር ይመስገን ናብ ቃል እግዚአብሔር ክንሐልፍና ቅድሚኡ ግና አንተ መተንባህታ ድግም ከብላ ወይ ከድምቕ አይደል እግዚአብሔር ይመስገን ሎም ምሽት كم تأبور حوي كل جزء حنت معلت نجبره ناي community empowerment محبرة ويستمروا تمرت اللومو كل خاتكم نخدم مسؤولين كرج جبركم هذا جزء نوح كنوا له هذا حوي كل حجاوي قد دايقت إماتو دحراي نابسب دواوي لا جل جل نحدا لوير كنري أوهرنا سنبت ناي مشت أجا مشت كبابيو بسبس لازم أنا يوت لوير دماتها قد دايفت عن نجر نسواني ملز خيبل لاس لزرليوز نبرة بجاخلو مخرخ بكا قليل نيو رفتو يعني راجن نزتوس سنة كذي خمس سيلو قصيرنا نبتو أوفيسو كيرنا دحراي اتو مسبلنا زربا خنجمر دليناس صنوي لنا اجي كل كذي خالي كذي نابزي أوفيس بزي أقوم تمسو أبزي ريسبشن الله بزي بوجيركم تزخفل كفيلكم يقوم تأتو حجي تا ريسبشنست ويقال خلوت يلون قد متى زربا مجمركم تا تغفرسي كفلوا لنا ስለዚህ ምንም አይጀመርና እና ይፍርቅ ሰዓት ተዘይ ነው ሐመት ኮይኑ ሎ 250 ይመስለኒ ከፊልና ዳህራይ ኮፊልና ዘረባና ተኸውንዲ አይተኸውንን ኮስዳሪው አይኮስዳን ወላሲ ንخሰም አን መልስ ኸበናን ሲ ናይ መጀመሪያስ ክንከፍላን ይሩና ማለት ነው ስለዚህ እዚ ሐውና ሎየር ግን አሮን ባህል بناس أمس يقولنا الله مالك سلازي كنسم حطوتاتنا خن حتت جلسي سن opportunity سلازي encourage جبركم نقولاتكم سي كتمسوق كتمهارو هذا جزء دما تفلتو لومي أيدلي كانوا خوني يقول أب مسا ياب زغنا جزيس يتأمل كايمو نغمو كتمسوق encourage جبركم بغلا أي درجة دما
ናብ ቤተ ክርስቲያን ክትቀድሙዎም ከለኹም ካሊ ግዜ ዘይመጹ ሰባቱን በዛ አጋጣሚ እዚ ማህበራዊ ህይወቱ ንኹላትና ዝምልከትዩ ንኡ ክትብልዎምን ኢንከሬጅ ገብረኩም ኣብ ዝሓለፈ ወርሒ ኣብ ዝነበረትና ይነበርኩን ገይሸ ስለ ዝነበርኩ ቅድሚን ኣብ ዝነበሩ ግን ብፍላይ ኣብተን መብዛሕትአን እንዚ ካብ ደገ ካልኦት ይሕዋቱን ይመጹ ነይሮም ስለዚ ቶም ወንጌል ትምስክሩ ሰባቱን ኣብዚያ መጽኦም ልኩም ኣለዉ ትላለይዎም ተእልልዎም ስለዚ كمون كنجبر إنكارج يجبركم እግዚአብሔር ይመስገን እጂ ናብ ቃል እግዚአብሔር ከንሐልፊና እግዚአብሔር ይባረክ አመታዊ ቴማና መዝሙር 84 ቁጥር 7 ኣብዚአኹም ትሪዋዩ ካብ ሃይሊ ናብ ሃይሊ ይኸዱ ኣብ ጽዮን ኣብ ቅድመ አምላኽ ድማ ይቆሙ ዝበሉ እግዚአብሔር ይባረክ ስለዚ ካብ ሃይሊ ናብ ሃይሊ ብዛዕባ ምኻድ ኣብኡ ድማ ሓንቲ አርስቲና ዝሓለፈ ሰንበት ክንርኢ ጀሚርና ካብ ሃይሊ ናብ ሃይሊ ክንከይድሲ ተመንፈሳዊ ጉልበት ተመንፈሳዊ ሃይሊ ካብ ቃል እግዚአብሔር እዩ ዝርከብልና እግዚአብሔር ይመስገን ከምቲ ምድራዊ ስጋና ወይ ድማ ሁሉ እዮታት ንኽንፍጽምሲ ነዚ ስጋና ሃይሊ ምግቢ ከም ንህቦ እቲ ዘድሊ ምክንኻን ኩሉ ከም ንገብረሉ ንመንፈሳዊ ህይወትና ድማ በሃይሊ ንሁሉ መንፈሳዊ እዮታት እናፈጸምና ክንከይድ መታንሲ ክንምግቦ የድልየና ስለዚህ ብዛዕባ ዛ ሃይሊና ንዘራረብ ትናይ ምድራዊ ሃይሊ ሊሚትድ እዩ ንዝተወሰነ እዩ ዝኸይድ እቲ ሶርሱን ሊሚትድ እዩ ዳሕራይውን ትኸደሉውን ሲ ሊሚት አለው ደረት አለው ምክንያቱ ትምንጩ ኮነቲ ትኸዶሲ ደረት አለው እንታይ ማለቴ ተአርግ ቀደም ብንእስነት ካተገብሮ ዝነበርካሲ ፊዚካሊሲ ደይ ትገብረሉ ጊዜ ይመጽ እዚ ንብሎ ዘለና ግን መንፈሳዊ ሃይል ግን ምንጩ ሶርሱ መለኮት ባዕሉ እዩ ሊሚት የብሉን ከም እንደገና ድማ ንሁሉ ጊዜ በእድመ ዋላ እናዓረካ ክትከድ ከለኻስ ተመንፈሳዊ ሃይልን ጉልበትን ግን እሱ እንዳደኸማ አይኮነ እንደኸይድ እሱ እናዓረጋ አይኮነ እንደኸይድ አማልታትና እናወሰኸ ኸይድ ከሎሲ ሃይልና ወንድማ ብኡመጠንሲ እናወሰኸ ኸይድ ኸሪዩ አይ እገትን ስለዝኾነ ክብርና አምላኽና ይኹን كنا نابزك على زي كن أتو كم زجب أنا ينازع على فرينا أنت برافينا نيرا بستوصلنا دقائق ملسك بالمو كتحزكم سهل فسمون زين بركم دهراينا بنايلهم ما التحسب كن كتسلينا سهل فسمون زرعنا يوم مزمور أسرت تشأت ميتنا أسرت تشأت سوري مزمور ميتنا أسرت تشأت تازنا وحد مقراف أم مصحف قدسنا يا بزعبك على زي أبير دم يتزار إذا زمراي دم بزتفلالي አይነት ቃላት ገሩን ቃል እግዚአብሔር መጽሐፍ ቅዱስና ገለጸ በዛባ ቃል እግዚአብሔር ብዙ ነገር ይብለና ተቃል ከገልጾ ከሎ ሪና የኔርና ቃል እግዚአብሔር ይብሎ ሕግ እግዚአብሔር ይብሎ ስርዓት ይብሎ ትእዛዛት ካይ ይብሎ በሸሞንተ ኢንፋክት በዕብራይስጥ በሸሞንተ ቃላት ገሩ ነትቃልና ገለጸ በዛባ ተቃል ብዙ ነገር ይብለና እጂ ዘዘማራይ ምስተቃል ዘለዎ ዝምድና ምስተቃል ዘለዎ ነገር ኢና አብታ ምዕራፍ ሪኢናዮ በሰለስተ መንገድ ድማ ሪኢና ያኔርና ለትሙሉ ምዕራፍ ከነነበብ ከለና ሐደነስ ተብሎ ነገርሲ እዚ ዘማራይ አብ ቃል እግዚአብሔር ፍጹም ዝወከል ገዛ እርሱ አብ ቃል እግዚአብሔር ፍጹም ዘሐበሰ ምዃኑ ነስተብል ንምንታዩ ከሙ ኮይኑ ኢልና ድማ ዘርዚርና መስራናዮ ተሓደ ቃል እግዚአብሔር ሐቅ ምዃኑ ስለዝፈልጥ ብዘሎ ቃልካ እንታይ ይልወሎ ሐቅ ይልወሎ ስለዚህ ንምንታዩ ገዛ እርሱ ዘሐበ ፋውንዴሽኑ መሰረቱ ቃል እግዚአብሔር ዝገበረ ሐቅ ስለዝኾነ አብ ሐቂ ተተወክልካ ዝፈርስ ነገር የለን ወይ ድማ ኪሳራ የብሉን ስለዚህ አብ ቃል እግዚአብሔር ንውከለሉ ምክንያትና ባና ከነምጾ ኸለናሲ ቃሉ ሐቅ ስለዝኾነ ቃሉ ብዘሎ ሐቂው ካላይ ድማ ደስተብል ንገዛ እርሱ ከመይገሩ ይቆጽሮ ነዚ ቃል እዚ ዘማራይ እንታይሉና አለ መስለኩም ነትቃል ቅኑዕ እዩ ይብሎ እጂ ከምዚ ጌርካ ምርዳእ በጣም ወሳኒዩ ኢልና ሊርና ንምንታይ ታይልኩምኒ ኩነታትና ሰምታይምስ ምስተቃል ክንሪኦ ኸለናሲ እትቃል ፌር ደይኮነ ክመስለና ኸሉ ኖ ዝስ ገለ ክንብል ንኽእሊና እጂ ኩሉ ጊዜ ተቃል በቃ እናተቀበልና እዩ አብተቃል ኩሉ ጊዜ ንገዛ እርስና ሂብና ያንተን ነብርና ይኩላትና ህይወት ምትለወጥ ግን ሰምታይምስ ነተቃል ከሙ ጌርና ይወስዶኒና ሰምታይምስ ምናልባት ተባይስካ በጣም ሐሪቅካ አዚኑካ ወይ ተበድልካ እንከሎኻ አትቃል ይቅረበል ከብለካ ኸሎ ፌር አይኮነን ከብለካ ኸሉ
ግን እዚ ዘማራይ እንታይ ዝብል ዘሎ ተቃልቅኑ ብጉነታትካ በተሓልፎሲ እሱ ኣይምዘን for your own safety ንገዛእ ርስኻን ጽቡቕ ስለ ዝኾነስ እቲ ቃል ብዘይለዋወጥ መንገድስ ኩሉ ግዜ ቅኑዕ እዩ ንገዛእ ርስኻ መሃብ እዩ ደሸካ ዋላ ኣብ ዘይመስለካ ግዜ ክብረና ኣምላኽና ይኹን እቲ ቃል ድማ እኹል እቲ ቃል sufficient እዩ ሳዳህራይ ግን መጻይና ካለ ምስቲ ቃል ዘለዎ ዝምድና ዘዘማራይ ድራእናዮ ነገርሲ ሰለስተ ነገራት ሪእና ነርና እዚ ቃል ነቲ ዘማራይሲ ካብ ኩሉ ኣብሊጹ ዝሪኦ ነገር ይነሩ ካብ ኣላፋት ወርቅስ ኢልዎ ሕጊ ኣፍካ ይህሸኒ ካብ ብሉጽ ወርቂ ኣብሊጹ ዝሪኦ ቫልዩ ድህቦ ነገር እንተሎ እዚ ዘማራይሲ ነቲ ቃል ይነሩ ካልኣይ ነዚ ቃል እዚ ድማ እንታይ ይገብሮ መስለኩም ይደልዮ ቫልዩ ተሂብካዮ መቸም ንዝኾነ ነገር ትደልዮ ድማ ኢኻ ቫልዩ ዘይትህቦ ነገር ኣይትደልዮን ኢኻ ወርቅ ንምንታይ ስኢሉ ዘይርከብ ኣብ መንገዲ ንረኽቦን ኢና ቫልዩ ስለ ዘለዎ ዝቃል ድማ ቫልዩ ስለ ዝህቦ ይደልዮ ክደልዮ ከሎ ኣብዚ ምዕራፍ እዚ እስራ ግዜ ዝኣክልሲ ልማኖ ንረክብ ኢና ኢለኩም እንታይ ዓይነት ልማኖ ነቲ ቃል ክርድኦ ይልምን በብርሃንካ ብርሃን ክርኢ ካብ ሕግኻ ተኣምራት ክርኢ መታ የእንቱ ክኽፈተሉ ምስቲ ቃል ክረክብ ሓደ እስራ ግዜ ዝኣክልሲ ይልምኖ ድማ ትልማንኡ ንምፍላጥ ጥራይ ድማ ደይኮነ ብፍልጠት በቃ ጥቅ ክብል ጥራይ ድማ ደይኮነስ እስራን ሓሙሽተን ግዜ ዝኣክል ድማ ነቲ ቃል ዝልምኖስ ክነብሮ ክእዘዞ ምዃኑ ድማ ይነግር ገገለ ግዜ ብሓንቲ ቃል ትረኽብዎ ማለት እዩ ምስተዋል ሃበኒ ምስ በለስ ክእዘዞ መታን እዩ ስለዚ ህይወት ክኾኖ መታን ክነብሮ መታን እዚ ዘማራይ ነቲ ቃል ይደልዮ ይልምን ብርሃን ክረክብ ምስተዋል ክረክብ ክነብሮ ድማ ነቲ ቃል እንታይ ይገብሮ ኣብቲ ቃል ይጠብቕ ኢልና እታ ይጠብቕ ትብል ቬሪ ፓሽኔት ዝኾነ ቃል ነፍቃሪኻ ዓይነት ድበሃል ዓይነት ቃል ብኸምኡ ዓይነት ገይሩ እዩ ዝገልጽ ስለዚ ኣብቲ ቃልሲ ክጠብቕ ኩሉ ግዜ ምስኡ ክኸውን ይደሊ ነቲ ዘፍቀርካዮ ኩሉ ግዜ ምስኡ ክትከውን ኢኻ ትደሊ ነቲ በቃ ተፍቅሮ ቫልዩ ትህቦ ትናፍቆ ኩሉ ግዜሲ ምስኡ ክትከውን ከም ትደሊ እዚ ዘማራይ ድማ ኣብቲ ቃል ክውዕል ኣብቲ ቃል ክሓድር ኣብቲ ቃል ክጠብቕ እዩ ድሌታቱ ማለት እዩ እግዚአብሔር ይባረኽ ንቃሉ ድማ ዘለዎ ምላሽ ኢና ሪእና ዝሓለፈ ወዲና ሰለስተ ምላሻት ሪእናሉ ነርና ሓደ ብዛዕባ እቲ ቃል ንኣምላኽ የመስግኖ ብለይትና ነቃሕኩ ኢሉ ብዛዕባ እቲ ቃልሲ ብለይትና ነቅሕ ንኣምላኽ እንታይ ይገብሮ መስለኩም የመስግኖ ካል ቦታ ድማ እንታይ ኢሉሎ መስለኩም ንመዓልቲ 7 ግዜስ የመስግነካ እዩ ብዛዕባ እቲ ቃል ከምቲ ምግቢ ሂቡና ኩሉ ግዜ ስለ ዝሓብካና ምግቢ ተመስገን ኢልና ንምገብሲ መንፈሳዊ ምግቢ ድማ ሂቡና ኣሎ ብዛዕባ እዚ ቃል እዚ ድማ ንኣምላኽ ክነመስግኖ ይግባእ ናይዚ ዘማራይ ምላሽ ሓደ እሱ እዩ ነይሩ ካልኣይ ድማ ነቲ ቃል የስተንትኖ ينبب والله قوي أنببو وجلز بليلن حلف يلوس بزعبا مستنتان بزعبا مقار نتقال الزارب تنببون تقوين كي أخذ تستنتنو سلازي تمنباب given كوينوس يلنا جن أبتقال بقى يوقل يحضر يستنتنو مديتيتي قبرو نتقال يحزو نتقال زلو ملاش زينيرو سالس هاي دما نتقال زنبرو زلو ملاش درأنا يو دما انتايو كم تقالو أملاك قبر متان دما يتسلي قال እግዚአብሔር መስንበብናዮ መስፈለጥናዮ ህይወትና ንተቃሉን ደይከይድ እንደሕር ኮይኑ እቲ ተስፋ ቃሉ ኣብ ህይወትና ክፍጸመታንሲ ክንጽልይ ክንጋደል በቃ ክንእውጆ ነተቃል ክንጽልዮ ዝቃል እዚ አባ ይገለጽ ዝቃል እዚ ይኹን ዝተስፋ ሲፈጸም አባይ ክንብልዩ ዝግባና ሓንቲ ኢላስትሬሽን ወይ ድማ መግለጽ ሪእና ነርና ደቅ እስራኤል ሲ አበረኻ መጽዮ አበረኻ መስመጹስ እታ እግዚአብሔር ማይክ ህበኩም የዝበሎም ምድሪ ናባ ኣብታ በረኻ በጽሖ ማይ ግን አይነበረ ተስፋ ዝበሎም አይራአይዎን አይተፈጸመን ስቅ ድማ ይበሎም እንታይ ኢሎም ግን ይላኔርና አንታ ማይ ኢሎም አንታ ኤላ ኢሎም ፈልፍል ኢሎም ክብረና አምላኽና ይኹን ኢሉ ስለዝነበረ ሕጅ ምትእምማን አለካ ቃሉ ዝበለካ ነገርሲ ንኽጽልዮ ንኽትዓምኖ ይኹን ንኽትብሎሲ እንታይ አለካ ፉል ኮንፊደንስ አለካ كم بجمت هيكون كان أنت هون إلك هيكون كان تصليه فقادو مخانو
ቃሉ ዝበሎ ምዃኑ ስለ ትፈልጥ ሲ ንቃሉ ዝህቦ ዝነበረ ምላሽ ዝዘማራይ ድማ ደጋጊምና ንሪኦ ነገር ሲ ከም ቃልካ ከምዚ ይገበረለይ እናበለዩ ድጽሊ እግዚአብሔር ይባረኽ ናብና ኢሎም መዓልተ ከምጻአኩም أربعة መሰረታውያን ዝኾኑ ትምህርታት ቶፒካል ስለ ዝኾነ ኢና ከምቲ ኩሉ ግዜ ቃል እግዚአብሔር አንቢብና ደጀመርና ካብ ዝተፈላለየ መጽሐፍ ቅዱስ ክፍል ስለ ንርኢ ብዛዕባ ቃል እግዚአብሔር أربعة መሰረታዊ ነገራት አለው እዘን መሰረታዊ ትምህርታት እናተማርና ግን ዕላማይ ጸሎተይ ትዋና ነገር ያብዚያ ደው ይለደለኹ ነዚ አዩ ነፍስ ወከፍናስ ናብ ቃል እግዚአብሔር መታን ንኽንምለስ ኣብ ቃል እግዚአብሔር ዘለና ሰባት ድማ እናወሰኽና ክንከይድ መታን ሓይሊ ኣብ ተቃሉ ስለ ዘሎ ክብርና አምላኽና ይኹን ኢየሱስ ጎይታ እዩ እናወሰኽና ምኻድሲ ኣብ ተቃል ስለ ዘሎስ ብዛዕባ ተቃል ኢና ንርኢ ዘለና ብዛዕባ ተቃል ድማ መወዳእታ እንታይ ክኸውን ኩላህና ናብ ቃሉ ክንኣቱ ኩላትና ናብ ቃል እግዚአብሔር ክንነብር ኩላትና ናብ ቃል እግዚአብሔር ክንመላለስ መታን ጽባቄና ዘሎ ዝገርመኩም ኣብ ተቃል ክንከውን ከለና ጽባቄና ኣብ ጸሎት ክንከውን ከለና ጽባቄና ኣብ መንፈስ ክንከውን ከለና ሓደ ሓዊ እንታይ ኢሉ መስለኩም ኣብ ገለ ትሕምብሱ ገለ ማይ ገለ ምሽ ኣሎ ኣብ ንሕና ኣብ ስዊሚንግ ፑል ጥራይና እንዳሓንበስና ኣብና ትብሉ ንትኾኑ ኢኹም ይኹነልኩም ተኸም እንተኾይኑ ኣብ ዲጋ ኣብ ገለ ግን እንዳሓንበሰ እንተሎ ኣብ ገለ ሌክ ዝሓንበሰ እንተሎስ ምልእ ክብል ከሎ ትማይ ጽቡቕ እዩ ምሽ ትሕምብሰሉ ገለ ጊዜ ግን ታዲጋ ትወርድ እንድሕር ኮይናሲ ምስ ወረደ ብዙሕ ክስታይ ኢኻ ትረኽበሉ ብዙሕ ረሳሕ ዋላ ዝሞተ ከልብ እውን ክትረኽበሉ ትኽእል ኢኻ አንተ ኣብ ዘዲና ሕምቢስና ኢኻ ትብል ትኹሉ ዝተበላሸወ ነገርሲ ኣበይ ጸንሓካ ኣብቲ ታሕቲ ናይቲ ማይ ጸንሓካ በመንፈስ ክንመልእ ከለና ጥዑማት ኢና ቃል እግዚአብሔር ክመልአና ከሎ ጥዑማት ኢና ካብ ቃሉ እንደውፃእ ካብ ጸሎት እንደውፃእ ክቀላቀሉ ትሪኦም በዓል ስጋ ዘይናትካ ዝኾኑ ነገራሲ በቃ ክመጹ ትሪኦም ጽባቄና ዘሎ ኩሉ ግዜ ሲ ንሓድህና ሆነ ኩሉ ግዜ ትጽባቄ ዝረአ በመንፈስ ክንመልእ ከለና ቃሉ ክመልአና ከሎ ካብዚ ወጻኢ የሕዋተይ ክርስቲያን ምንም ካልእ የብሉ ተንዝበልኩኹም ያን ክቀላቀላ ተንዝበልኩኹም ዝወጻ ክፉአት ድማ እየን መንፈስ ደአ ይምልአና ቃሉ ደአ ይምልአና እግዚአብሔር ይባረክ ክብርና አምላኽና ይኹን በአርባዕተ ነጥብታት ብዛዕባ ቃል እግዚአብሔር መሰረታዊ ዶክትሪን መሰረታዊ ትምህርቲ አርባዕተ ነገራት ብዛዕባ ቅዱስ ቃል ብዛዕባ መጽሐፍ ቅዱስ አርባዕተ ነገራት ክንርኢና ነተን ዘለዋና ጊዜ ህፅራ ቢለ ከካፍለኩም ተን አርባዕተ ነጥብታት ንገዛ እርሰን አርባዕተ ሰንበት ክህዛኸለየን ግን ሰመራይዝ ገይረ ብሓፂር መንገድስ ነዘን አርባዕተ ነጥብታት ክንርኢን ኢና ቀዳማይ ቃል እግዚአብሔር ዝሓለፈትን ክፍ አቢልናዮ ነርና እኹል እዩ ቃል እግዚአብሔር እኹል እዩ the word is sufficient ታይ ማለት እዩ ኣብ ቃል እግዚአብሔር ሲ ሙሳኽ አይድልዮ مقدال عيرليو جلز من لا نجر عيرليوس نعملاخ نغنفلتو مدهان نغرد أنا أبزا هيوات زي أون فقاد إخزيابير ناقبرنا نمنبر دخلنا زبلا كله كالسي أبزي كالزي ألونا خبرنا أملاخنا يخون يسوس قويتاي كابت هذا بوانجيل زأمنا سبات وانجيلاويا أمنتي دفلينا نجر انتي مسلكم إذن أمنينا نالبات زي فلتكم موت زي استبحالكم له استبلوا نهنا أنتينا أمن مسلكم the word is sufficient أبتقال قال زو السخوسي يلنينا نبي إذا قال زي ملؤيو إذا قال زي قال سرعات ويجلسي أهد اليونيو قال أمسيوسي كمزيو زجبر قال قبل الناس سايكلنيو إذا قال نقولو زرلي الناس زبله خلص يزولنا يسوس بزوج زي نفرساويان زو قصم كابزنا برا حدا نجراسي أبتقال أنت يقبروا مسلكم كال سرعاتهم يوسخلوا كال ناتهم لمدتاتهم يوسخلوا قلت هذا ما نتقال ترايك حزومتانسي يقصصهم يزاربهم نيرو إذا قال زي نقولو زرلي الناس بلا زحزة ملو sufficient دخونا كبرنا أملاخنا يقول إذا قال زي ملو إيو أرزق قال زي ملو إيو يسوس قويتاي ماتيوس مراف شو أت فقد شمون تنتش أت تأزاز أملاخ هديكم سرعات سبت هلوها لكم كم هتساب عسان أترون
ብዙሕ ካልእ እንድማ ነዚ ዝመስል ትገብሩ ኣለኹም ስርዓታትኩም ምእንቲ ክትሕሉ ትእዛዝ ኣምላኽ ምፍራስኩም ጽቡቕ ደኣ ይብል ስለዚ እቲ ቃልሲ ምንም ካልእ ዘየድልዮ ሙሉእ ዝኾነ እዩ ኣይገርመኩምን ካብ ዘፍጥረት ክሳብ ዘዳግም 5 ናይ መጀመርያ መጽሓፍቲ ሙሴ ይጽሒፉ ቅድሚ 4000 ዓመታት እዩ ተጻሒፉ ሰብ ዝጽሒፎ መጽሓፍ ኩል ግዜ ፍልጠት ፕሮግረሲቭ ስለ ዝኾነ እናወሰኸ ስለ ዝኸይድ ቮሊዩም 1 ቮሊዩም 2 እናበለ በአማርኛ ቅጽ ይዝባሃል በትግርኛውን ከሙ ዝባሃል ተቆይኑ ታ መጽሐፍ ኩያሳ ታ ዘጻፈት መጽሐፍ ካል ስለ ተወሰኻ ካል መምህያሽ ስለ ዘድልያ ቮሊዩም 2 ትመጽእ ብድሕሪው ድማ ካል ፍልጠት ስለ ተረኽበሲ ቮሊዩም 3 ይመጽእ ቃል እግዚአብሔር ግን ቅድሚ 4000 ዓመት ተጻፈስ ቮሊዩም 1 2 ካይ ተቀጽሎ ዲኻ ክሳሕጂ ጸኒኡ ዝነብር ሓቂው ክብርና አምላኽና ይኹን ኢየሱስ ጎይታዩ ድውሰኽ ነገር ይብሉን ናይሰብ ፍልጠት ሪኹም ውሱን ስለ ዝኾነ ገለ ነገር ይፈልጥ ዳህራይደ ይፈልጦ ነገር ድማ ኣብ ጊዜ ፕሮሰስ ድማ ይፍለጥሞ ሙሳኽ የድልዮ ቃል አምላኽ ግን ሙሳኽ ዘየድልየሉ ምኽንያት ካበዩ መጽኡ ካብ አምላኽ ይመጽኡ አምላኽ ድማ ተኹሉ ዝፈልጥ እተኹሉ ዝኽእል እተኹሉ ዝፈልጥ አምላኽ ስለ ዘምጾ በሰባት ዋላ እንተ ሓለፈ እሱ ስለ ዝገለጸሎም ብድርኺት መንፈስ ቅዱስ ዝተጻሐፈ ቅዱስ ቃል ስለ ዝኾነስ ወሰኻ የድልዮን sufficient ኮይኑ ሙሉእ ኮይኑስ አብይድና ኣሎ ክብረና አምላኽና ይኹን ኢየሱስ ጎይታዩ ካላይ ጢሞቴዎስ ምዕራፍ 3:16-17 ንፈልጦ ኩላትና ጥቅስሎ ንህይወት ደልየና ደበለ ሁሉ ኣብጥቃል ኣሎና አምላኽ ንኽንፈልጦ ንህይወት فقد أملاخنا نجبرنا نخنبر متانسي سنة يزبل كله نخنفلت نخنجبرنسي ملوء زخنا نايجزياب يركال تواهبنا له إتنا يا أملاخ سبيب لنا نسمى يجبر زبل فتسيمو تداليو فتسوم أنت خوونسي منفس أملاخ زنفسو زبل صحف نتمرتي نتجسات نمكنا نصدقي زخون مقدام يتأكل إذا منفس يجزياب يرزنفسو مصحف قدوس قال نقولو زلينا زبل كله اتوقات غيرو خمبرناسي بقى كال ايد ليوني وسخ ايد ليوني ملو يخبرنا املاخنا يكون يسوس غويتاي كالاي قال እግዚአብሔር اخوليو قال እግዚአብሔር ملوء قداميت نطبي كالاي دما قال እግዚአብሔር አገዳሲው قال እግዚአብሔር አገዳሲው very essential بزي قال املاخ بفጹም በምንም አይነት መንገድስ ደይንርድኦም ክንበጽሖ ደይንቕል ነገራት አለው أب عالم زلوا مصحفت كله أنبيبكا أب عالم زلوا فلتات كله أكيبكا أب عالم زلوا طباب كله أكيبكاس كتبصحو كترخبو ديت غل بزيزك على زنجرات الله من البات أملاح exist كم زجبرة الإجزابير أيرلينا نكون خالي بخالق نردو أن خالينا كابتوم دفتوم مزمورات هذا مزمور مقرافة سرتة شقتي تمسا سالي بزابك على الإجزابير يززار كاب قطر هذا كسب شدش تجن بزابا فترة يززار فترة كله بزابا أملاخ كم زنتو بزابا أجزابير كم زوري ينقرنا مالتي هانت مالتي سنة هانتي سي فلت أتنتهي تقبل الله تحلف الله إنها بلا بزابا فترة يزنقرنا فترة ريغاس أجزابير كم زلوس كتردع تغليها in fact يكبدو كويو فترة النار رأيوس بعلو أملاخ يلا نجارسي بعلو تجت أتيمو يلوم زأمنو سباتكو كاب أملاخ علو الكمان إذا كله فترة سي بقت أمي مسؤول الكمان وكو خبت تحسبكم إذا كله فترة بزي purpose بزي فتاري بزي ديزاينر مسؤول الكمان كبيدو نفترة زراعية سمان نمسبسي بدهريوس قلفت أري كم زلوس كستبهلي خير بزعابي بزرع خايو متن أدكيك كون بزمت آخا ناي فترة نجر زبلا كلوسي يجرمك ناي سب نجر توصيلكم موجي أدكيكم نابحان تسيل تمسيكم سيجر كله أبغى كلات نازلوسي بعقد أمزمت نجر يبلنا أبوشت عفنش أنا زلوت أقول خمانسي بلا ما يتقميتو زلو حمد كله خيات ونامتان بديزاينو تجيرو زلو سلازم نفترة كنريو على ناسي زيابير كم زلو خنردان خلينا مزمور أسرتت شعت كاب حدك ساب شدش تخميز مجمر ياز نقرن جنك زيابير بزبلت أمن قد جز أرسوز قلت قالو من قد انتلو سيك قالوا انتهي بالمسلكم كتر شو أتخذ بس خلهم
ሕግ እግዚአብሔር ፍጹም ይብል ንነፍሲ ይመልሳ ነፍስ ክትምለስ ግን ሕግ እግዚአብሔር ቃል እግዚአብሔር የለያ ማንም ሰብሲ ናብ እምነት ማንም ናብ ንስሐ ማንም ሰብሲ ናብ አምላኽ ብዘይዝ ቃል ዝመጽ አይክል ጳውሎስን ከምዚሉና ምሽኩላትና ንፈልጦ ሮሜ ምዕራፍ 10:17 እምበአርሲ እምነት ካብ ምስማያ ምስማውን በቃል ክርስቶስ ስለዚህ ዛነጥ በእንተ አይዝብለኩም ዘለኹ ቃል እግዚአብሔር ሲ አገዳሲዩ essential ንምንታይ ህይወት ንክትረክብ ብንስሐና ቡት መጽመታን እምነት ክትረክብ መታንሲ ብዘይ ካዝ ቃል እዚ ክኸውን ድኽእል የለ ካሉ ሁሉ ፍልጠት አኪብካ ጠበብ ሁሉ አኪብካሲ እምነት ከተጠሪያ ይትኸልኒኻ ብዘይ ካዝ ቃል እዚ ብንስሐና በአምላክ ክትመጽ አይትኸልኒኻ ብዘይ ካዝ ቃል እዚ ስለዚህ እዚ ቃል እዚስ በቃ አገዳሲዩ essential ክስገር ከለፍ ደይክልዩ ክብረና አምላኽና ይኹን ንህይወት አገዳሲዩ ብንስሐ ናቡኽን መጽ አገዳሲዩ ሱድማ ጥራይ ኮነን በህይወት እናቀጸልና ክንከይድ መንፈሳዊ ህይወት ንመንፈሳዊ እቤት ዋና ነገር ጎይታና ኢየሱስ ክርስቶስ ማቴዎስ ምዕራፍ 4:4 ሰይጣን መስፈተኖ ነቲ እምነዚን ጌራ ግበሮ መስበሎ ተዛረቦ ቃል አለ ሰብ በእንጌራ ጥራይ ነብር ካብ አፍ አምላኽ ብዝወጽ ቃል እምበሪ ስለዚህ ሰብ ክነብር በህይወት እናቀጸለ ኸይድ መታ መንፈሳዊ እቤት ከምጽመታንሲ ቃል እግዚአብሔር አገዳሲው ክንአብና ደለና ካብ ቃል ሐዲግና ወይ ድማ ካብ ቃል ሪሂቅና ኸውን አይክል ዛ ህይወት እዚያ ናወሰኽና ክንከይድ እንድሕር ኮይኑሲ ቃል እግዚአብሔር መመጋብ ወሳኒ ነገር እዩ ቃል እግዚአብሔር መብላ ቃል እግዚአብሔር ናብ ውሽጥና ምእታው አገዳሲው ጴጥሮስ ድማ እንታይ ልዎ መስለኩም ክገልጾ ኸል እግዚአብሔር ሕያዋይ ምዃኑ ጥዒምኩም እንተኾይንኩም ሲ ብኡን ምድሓን ምእንቲ ክትአብዩ ከምቶም ሕጂ ተወልዱ ህፃናት ነተህዋስ ዘይብሉ መንፈሳዊ ጸባ በሓግዎ ኢሉና ቀዳማይ ጴጥሮስ ምዕራፍ 2:2-3 ህፃን ወይ ዝኾነ እንስሳው ምስተወልደ ጸባ የድልዩ ድገርመኩም ነገር ድኾነ እንስሳ ተወሊዱስ ኦሪንቴሽን ዝሓበኩ የለን ዘሰልጠኖ የለን ውልድ ይሉስ ጸባ ዝበሃል ነገር ከም ዘሎ ይርዳእ ጡብ ይደሊ ሽኡ ድማ በቃ ተዘልዮ ዘበለ ሁሉ አብት ጸባ ስለዘሎ ይምግ ውልድ ይሉ ማንንም ከይነገሮ ማንንም ከይሰልጠኖ አማኑ ድማ ውልድ ይሉስ ከምዝ ጳውሎስ ጴጥሮስ ዝብለናሲ ክንዓብየሉ ንኽእል ንመንፈሳዊ ህይወትና አገዳሲ ዝኾነስ ጸባ ክንበህጎ የድልየና ነዚ ቃል እዚ ናብ ውሽጥና ክንእትዎ የድልየና ክብረና አምላኽና ይኹን ኢየሱስ ጎይታይ ሪኹም ሓደ ህፃን ምስተወልደስ አዲዩስ ቪታሚኑን ክህቦ ካል ፕሮቲኑን ክህቦ መታን እስኪ ቁርብ ስጋ ክህቦ ኦሬንጅ ክህቦ ገላይ ትብለንያ እቲ ጸባ ኩሉ ሂዙል ዝቃለ ዘደማ ንአና ኩሉ ደልየና ዘበለ ሁሉሲ ኒውትሪሽንስ ሂዙልና አለ ክብረና አምላኽና ይኹን ዘልየና ዘበለ ሁሉስ አብዝ ቃል ዘሎ ካለ ግን ድገብሮ ድማ ነገር አለ ህፃን ናያዲው ጡብ እና ወሰደ ትጸባና ሰተ ይኸይድ ከሎስ ነቲ ህይወቱ ደልዮ ምግቢ ይረክብዩ ካለ ድማ ግን ደኸውን ነገራት አለ ምሰዲው ድማ ይጠብቅ ዘቃል እዚ ክነንብቦ ከለና ምስቲ ቃል ምስቲ ጎይታ እንታይ እንዳገበረና ይድኸይድ መስለኩም እናጠበቀና ይድኸይድ ፍሉይ ዝኾነ አታችመንት አደንት ህፃን አለዎ ነና ድማ ምስ ጎይታ በቃቲ ዘለና ዝምድና ዘለና አታችመንት ሲናጠበቀ ኸይድ መታንሲ ናብቲ ቃል ክንአቱ ይግባአና እቲ ቃል ፍቃድ እግዚአብሔር ንኽንፈልጥ ፍቃድ እግዚአብሔር ክበርሓልና ይገብር አገዳሲዩ ፍቃድ እግዚአብሔር ተረዲዩና አብዛ ምድር እዚኣ ክንመላለስ ናይ እግዚአብሔር ቃል ወሳኒ ስለዚህ እንታይ ዝብል ዘለኹ ናይ እግዚአብሔር ቃል አገዳሲዩ ናይ እግዚአብሔር ቃል ወሳኒዩ ንምንታይ ብንስሐ በእምነት ናብ አምላኽ መጺናና አምላኽ ንኽንፈልጦ ንመንፈሳዊ እቤትና ከምኡን ድማ ፍቃድ እግዚአብሔር ንኽንፈልጥ መታን ኤፌሶን 5:17 ፍቃድ እግዚአብሔር ክንፈልጥ ይነግረና ጳውሎስ አስተውሉ ፍቃድ እግዚአብሔር ፍለጡ እምበር አያሹስ አይትኹን ይብለን ቃል እግዚአብሔር ዘንብብ ሰብ አብ ጸልማታ ይነብርኒ ንእግሩስ መብራህት ይረክብ ንመንገዱስ ብርሃን ይረክብ ደንገርገራ ይብለን ፍቃዱና ፈለጠ ይዝኸይድ ፍቃድ እግዚአብሔር ንኽንፈልጥ ሲ ናብቲ ቃል ምእታው ይዘልየና ብዙ ጊዜ
نتقال حديقنا يوس كالك بحالنا ينا ندلي تملسي تناهيوت من قدسي أبتقال اللون كالون كما تسألنا نتقال حديقنا نتقال حليف ناسي أين تصبى sometimes تقال بنتصور إلوس غلوس كم قال إلاس عمتي كم قال إلاس نعاها خالف قد كتمت تدلي نعبنت هذا جزء خمسة أسبوع مارا بقولت هذا غنات حفت تركب تغيد مو جزين داخل تغيد كله أي دخونا وانت مسحجي خمر عوية تبل ده هراي زغنا غب دقي مت حداري حتت قدافي نبلا نوف قالوا يبلنيو نبلا تغيد ما تأتو آتي هذا ما غيداري أتوري دمات هيوت فتسيمو زي كيد مسكونة تايتب لك أي تعامن تقدم أي توينيرو حجي كنا تقال أبو صنئي أبو نبري حجي من المغري هاي اليو خالد تنبيت هاي اليو ناب خالد ديستانس مخادا هاي اليو قلا هاي اليو تقال زبلو حجي دمان تاي مسلك صنئيو نعاغي تباهيلو أبقى جزيسي زئت أفنا جريلا أبتقال نصنع تزبز حنا جرو دجر مكم نجرسي جلوسي أبتقال نتو تقال دبلو نجرسي نقبرو فقاد إخزيابيرنا لنا فقاد إخزيابيرنا فلتنا نخن كيرسي نتصور كوي نستقمص قلنا الله أبقالو كبرنا أملاخنا يخون أرا خبرنا أملاخنا يخون يسوع كوي تاي بس قال زي هو ترخيبنا بس قال زي ناب أمنة مسئلة بس قال زي فقادونا فلتنا نغنبر بزق على زي بهيوت إن أبنا نغن كيد كوينا سلزق على زي كبرنا أملاخنا يخون يسوع كويتاي سالساي زق على زي قد داسكاب كون دما سالساي دما مسألة تاوي نقرن تاي مسلوك زق على زي دما نتصوري كلير sophisticated داي كون نزق على نغرد أكاسي يونيفرسيتي مخادا يليكال نزقال نغرد أكاسي قال مهور كتكون قال ساينتيست مخانا يدليك I understand أبقى قال بوتاتات دخبدو نقرات كله يوم تنبب تسألي تتقالسو كرد أكاي بزعبا أملاخ بزعبا مدحان كم تزبلنا يوفق عدونا مفلات نبيت كازغون زبلا كله قد نتصور كوينو يتقمي تظل نزتفا لا يوسبات دتوحبا يكونا ننفس وكفنا دتوحبا زابيرنا خمزيلو ببق ردأنا قانقو نغمت سسي بزحات واقا غفيلو مسئولنا እግዚአብሔር ሁን ከመጀመሪያ ኢንቴንሽኑ እንታይ ነሩ ነፍስ ወከፍና ነጥቃል ክንፈልጦ መታ ነፍስ ወከፍና አንቢብና ርዳአና መታ ንምንታዩ መጀመሪያ ደረጃ እዚ ቃል እዚስ ንጹር ዝሆነ ተልኩምኒ መጀመሪያ መልስ እንታይ መስለኩ መንፈስ ቅዱስ መንፈስ ቅዱስ ገሊጽሎም ስለጻፈ እቲ ኮሙኒኬት ድገበረ አምላክሲ ጽቡቅ ገሩ خرد ድኽእል ታይ ማለት እዩ ነና ንዝተረዳዕና ይዘበለ ሁሉ እስከ ነሐልፍ አይንخل ዛስዋይ ተረዲኹም ነዶ ንባሃል ተረዲኻን ነዶ ገለ ንባሃል ታብ ልብኻ ዘሎ አቡሽጥኻ ዘሎስ ከም ዘለዎ ከተቅርቦ ሳይትገልኻ ከም ዘለዎ ክትገልጽ ወላ كلنا برنا سي አይንخلينا መንፈስ ቅዱስ ግና ነትክባሃል ዘለዎ ዘበለ ሁሉ ሲ አነ ጭሩ ሰብር ዝርድኦ መንገድሲ ክዛረብ ዝኽእል ይጽሒፉ ወክብረና አምላክና ይኹን አረ ኢየሱስ ጎይታይ ስለዚህ ብንጹሪው መጽዩና ብንጹዩ ተጻሒፉልና አንተ መግለጽና ብዙ አርስታት ንምርዳ ደጠቀሙላ ምስላ ወይ ዛንታ ነገር አለ ህልፍ ይሉ ሓደ አንተ ሕቶ ወሲኹላሙ በጣም ደስ ይላትኒ ታሪክ ነገር ተፈጥዋ ተኾንዮ በብ አንግል ካይኻ ነገር ትርዳ ገለን ዝብልሲ ከም ኢላስትሬሽን ብዙሓት ይጥቀብላ ንሓደ ሓርማሲ 4 ሰባት ሂዞሞ ቶም 4 ዝሓዝዎ ድማ ሒነ ስውራት ስለዚህ እውር ስለዝኾኑስ እንታይ ከም ዝሓዙ አይፈልጡንም ግን ሂዞ ተሓደስ ንእግሩ ሂዞ ስለዚህ እንታይ ሂዘይሉ ኦም ሂዘለኹ ኢሉ ተሓደ ድማስ ነተስኒ ሂዞ እንታይ ሂዘለኹ ኢሉ ከምዝ ለሚጽ እምኒ መሲልዎ ለሚጽ እምኒ ሂዘለኹ ኢሉ ተሓደ ድማ ነትጭራ ሂዞ ሓደ ጨው ሂዘለኹ ኢሉ እጅ ሁላቶም ከምዚ ኢሎም እንጂ በብት ዝራእኻዮ ነገር ዩቲ አንደርስታንድ ገብሮ ገለ ንዝብላ ብዙ ጊዜ ታሪክ ዝዝረ ሓደ ግን ወሲኹላ እንታይ ኢሉ መስለኩም ዋት ኢፍ
إذا حرماز أنت ززارة مرعيهم دايكلون بر مسمع يخوليه أنا حرمازي أنت إمني حزكان أو ما حزكان أنا حرمازي أجري خايز كايو النابل أنت زقلت اللومسي من مخانوسي أنتي مكبرو مفلت أملاخ دم من مخانو نغنفلت متانسي تزاربنا خبرنا أملاخنا يخون من مخانو نغنفلت نغنردع أتي أبزيك الرب برهانات زنبر أملاخسي بقالو جيروس جزء رسوس جليس قلنا كبرنا أملاخنا يخون سلازي بنتصور دردعنا مغنياتو إذا بنتصور كجلس زخال أملاخسي سلاز صحفلنا كم مسرتو እግዚአብሔር كل سب كرد أمتاني ومصحف قدوس تصحيفو تواهيبو زداغم ምዕራፍ 6 ቁጥር 6 ሸውዓተን ከተንብቦ ከለኹም እንታይ ይዝብል መስለኩም እዚ ኣነ ሎሚ ዝዘካ ዘለኹ ቃላት ኣብ ልብኻ ይኹን ንደቅኻ መሃሮ ኣብ ቤትካ ኮፍ ምስበልካን ኣብ መንገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳኻን ብኡ ተዛረብ እጂ ቃል እግዚአብሔር መስተዋህበስ ካህናትካ ንደቅኻ ይመሃሩልካ አይብልን كل خاص نزق على زي قبل بخا أمبرو كل خادم ماسي ندق خمهار كل سب كفل توجيري تصعيف أب زمانات جن كم زي كون اللو نايت المات زمن بيت كريستيان يحلفه أب زحلف ورهي هذا بايوغرافي نببنيره ناي جون ويكليف دبال جون ويكليف كدمي بالمارتين لوتر دتنسأ أبي تحدثه كما تسمع تانسي أبي تراز تتعوته كن قدمي أم سلازخونه كم زرعي وناتونا جر نتي بحليفان بر كم وانا كم بقى مارتين لوتر جلسي زتك السبع يكون جون ويكليف انت يجيرو مسلكم مهور يوز سبع ايزي كابن سنة تجميرو بتعمي بريليانت دخونه أبو أكسفورد تماهيرو أبو نيمهر نيرو لما نحن ما ندفتو جلا كهن كوينو زجل جرون زنبر السبع مودة تخريو خلصي كل سب مصحف قدوس هيفلط بتجزيتي مصحف قدوس بإبرايست تتصحيفو بغريك دما دش كدان تتصحيفو تبلوي كدان دما نا بغريك تترجمو بلوين حدش دما تقلل يلو دما بلاتين تترجمي نيرو لاتين دما كابت نورمال نايسب ቋንቋ ምዃንሲ ወጽዩ ካህናት ጥራይ ድፈልጥዎ ከምዝ ናይ ግዕዝ አይነት ኮይኑ ይነሩ ስለዚህ እተተራሰብ መጽሐፍ ቅዱስ ደንብብ አይነበረ ላቲኑ ዘሎ ቶም ካህናት ዮም ዘንብቡ ቶም ካህናት ዝነገሩ ወጥራያም እንዳበለ ኸይድ ተዘይነግሮሞ ከምት ዘለዎ ኾን ስለዚህ ሰናቲ ማምጽኻ ምሰበልካስ ነፍስኻ ካብ ሲኦል ክትወጽያ ክብልዎ ከለው ራይሉ ኸይድ ድፈልጦ አይነበረ እዚ ግን ንዊክሊፍ ንጆን ዊክሊፍ ግን ክስታይ ገይሩ ኖ ቃል አምላክ ሁሉ ሰብ ክረኽበሎ ክፈልጦሎ ወይ ሪስኮ ሲዱ ድማ ንመጽሐፍ ቅዱስ ተርጉሙና እንግሊሽ ንመጀመሪያ ጊዜ نمولو مصحف قدوس مسترجمو بزو واقع يكفيلو أمودعت ميتو ببزو واقع ببزو مسوءاتنا تتمصحف بزوهن دنببو عينا برنا بزمرو جن أتليست ترجمو ميتو تفلتو دي تابعت كريستيان بتجزيتي السخاء أبي جيجا خافت سيمكا نتي so much so لزحرقو ميتو تراي ديكونس تحرموتو أتي عسكرينو غمان بسلامة إيرفسي دهر 44 عامت مكابرو فنكيلو عاصمو عدكيقوم نابهر يوم دربيوم إذا ما صحف قدوس ناب إيد كلاتنا نغمت سماتانسي بزو واقعي تخفيلو تستاند انتاي نيرو نو تتراسب سي مصحف قدوس كردو ايكل سلازي اتوم كهانات ينغرو ومبر تخاله سبسي بتي ديلي قواس كصحاف يبلون كمببو يبلون نو نا እግዚአብሔር ሐሳብ ከመረቱ ከመጀመሪያውንሲ ኩላትና አንቢብና ክንርድኦ ብንኽእል መንገድ እዩ ተጻሒፉልና ክብርና አምላኽና ይኹን ጎይታና ኢየሱስ ክርስቶስ ሓደ ሽዱሽተ ጊዜስ ከምዝዶ አየንበብኩም እንዳበለ ዘሓተቶ ትረኽቡ ይኹ ታይ ማለቱ ኤክስፔክትድ ዩ ከምብቡ ማለቱ ምስተራ ህዝብ እንዳተዛረበ ከምዝዶ አየንበብኩም ይብሎ ኢየሱስ ጎይታይ አረ ኢየሱስ ጎይታይ ካላይ ጢሞቴዎስ ምዕራፍ 14 ሶሪ ካላይ ጢሞቴዎስ ምዕራፍ 3 ምዕራፍ 2 14 15 ተሪእና ዮሲ ንስኻ ግና ካብ እንመን ከም ተማሃርካ ፈሊጥካ ይብሉ
نتن كاب قل إنتك جميرك بإمنة بكريستوس يسوس نمدحان كلب ما غازخ على قدسات صحفات فليتك بتي تمهرك يون ترد أخيون صنا كابن سنت كاسي نمدحان كتمتصي زن صحفات أمسينا خير سلازي زخونة هتسانون كردو أدخل أبو دمان تايكبر صنا حزن زن صحفات سلازي كل سب أمبيبو كردو بزخل بزنت أرى من قديو مصحف قدوس تصحيفو كلا جيزيون كم زبالكهم دخبدنا نجار انتلون نسألي اتي دراسي حياو سلازخون شكسبير زصحافو مصحف لو متزي ترديو كأخيلو شكسبير يل مصحف قدوس قد تزي ترديو كصحافيو هياوي بركخ تبل كبرنا أملاخنا يخون ينغرك يبرحلك كبرنا أملاخنا يخون بطرس قال باولوس زصحافو نجار سي نمردو ጭንቂው مسبله ጭንቂው ድማ ከምዚ impossible ነው ሁሉ ጊዜ ትርዶና አይኮነን ጭንቂው ክትርዶስ ከቢድ ነገር አለው ወይ አባ ገሊአቶም ከጣዋዊ ወይሉ ድማ ከጣዋዊ የበልካን ግሉጽ ይሁን ማለት ነው ከብጻሁ ነخልዩ ማለት ነው እግዚአብሔር ይባረክ ናይ መወዳታ ቃሉ ድማ በአል ስልጣን ፋይናል ኦቶሪቲ ሲ ቃሉ ይዘለው ታይና ነር ይደለና አርባዕተ ባህሪያት አርባዕተ መሰረታዊ ነገር ብዛባ ቃል እግዚአብሔርና ንርኢ ዘለና ቃል እግዚአብሔር ሲ እኹል ይለኩ ኩሉ ንአምላኽ ንግፈልጦ ንድህነትና ፍቃድ እግዚአብሔር ፈሪጥና ንኽንመላለስ ሲ ደኽልና ኩሉስ አብተቃሉሎ ሙሳኽ አይድ ሊሆን ቃል እግዚአብሔር አገዳሲ ንአምላኽ ንግፈልጦ ናብ ድህነት ንኽንመጽሲ ቃል እግዚአብሔር አገዳሲ ንአበናኽ ንከይድ ቃል እግዚአብሔር አገዳሲ ቃል እግዚአብሔር ድማ ንጹር ሳልሳይ ራብዓይ ድማ በዚያና ንዛዘብ ቃል እግዚአብሔር ፋይናል ኦቶሪቲ ናቱ ቀናይ መወዳታ በአል ስልጣን ጌርካሲ ነዚ ቃል እዚ ይኸትግዛ ነዚ ቃል እዚ ይኸትህቦ ማንንም በአል ስልጣን የለ ሎሚ ሐድሽ ምግላጽ አምጺ ካብዚ ቃል እዚ ወጻይሲ ገለ ነገር ክብለኩም ከምጻልኩም ሲ አይክእል ማንንም ከምጻልናውን አይክልዩ ፋይናል ኦቶሪቲ ሲ አብዚ ቃል እዚ ይዛዕርፍ ናይ መወዳታ ክርስቲያን ሲ نحد نجرسي زوهب زوفة فقادون هيوتون من قدون سي نحد نجر يدهب نمن نقالك زيابي تانتو إذا حبكم مثالي سي بزوج زي زبلو نجر زيونا زنا حواتنا حد هذا زي كموجات مكلو كاب أمان وصايس حنت حفتقت مر أو ندحر دلياس أمود أنت نبهال مسلكم اتقال سلطان يهبنا أبي وسب نخنزار سلطان نايك على أملاخ زتردو أب تحت سلطان نايك على أملاخ زنبر سب كم قالوا دايجبر كهون كلوس إذا قال زي سلا زي فقدلك نا أتملس إلك كتقصص أو تخليخ تملس كتبلو تخليخ بس قال زي جن جز عرسو زي هذا أبز تحت قال أبز تحت سلطان نايك على أملاخ داينبر سب جن أنتي ما تقول لك ناتك حسابيو ناتك نجاريو يقبلك ما أسهر يبلون كلنا تأميروز وزدنا أكسس ونزهبنا خن معادن كنجساس أنسي نقالو زتجزأ أنا سباس لزخوننا أبتحتك قالون نبر سلزخوننا سلازي كلها ناس أبتحتك قالو غنبريو دقبأنا كم تأنتوا يسبلكوهم قالو زمحايش زي لوت سلزخوناس نتقال جزء أرسنا خن هبوط رايو دقبأنا اتقال بمنجد سبات ولا أنت مسا منفس እግዚአብሔር ግን አዛሪብዎ በመንፈስ ቅዱስ ተደሪቆም ስለጻፈው ትእዛዝና ያምላኽዩ ጳውሎስ አብ ቀዳማይ ቆሮንቶስ ምዕራፍ 10 ተርባዕተ ከምዚልዎ ቁጥር 37 ሃደንሱ ንርእሱ ነብይ ወይስ መንፈሳዊ ከምዝኾነ እንተ መሰሎ እዚ ጽሕፈልኩም ዘለኹ ናይ እግዚአብሔር ትእዛዝ ምዃኑ ይፍለጥ እዚ ጽሕፈልኩም ዘለኹ ሲ ናይ እግዚአብሔር ትእዛዝ አልቲሜትሊስ አምላኽዩ ዝዛረብ ዘሎ ይዝብል ዘሎ ስለዚህ ነዝቅ አለዚሲ ነዝ ስልጣን ነዝስ ዝተገዛእና ክንከውን ይግባአን ዝቃለዚ ዝማሃየሽ አይኮነን ዝቃለዚ ከምታ አንተ ወይ ዝበልኩኩም ቮሊዩም 1 2 3 የብሉን ዝቃለዚ ዘለዓለማዊ ኢሳይያስ 40 ቁጥር 8 ሳሪ ነቅጽ እንባባይ ቅምስል ቃል አምላክ ግን አንተ አይሉና ንዘልዓለም ይነብር ንዘልዓለም ዝነብር ዳይነቃነቅ ዳይልወጥ ቃልዩ ስለዚህ ህይወትና ጥራይ መሃብ ይዘልየን በዚያ ጎዳልኩ በጣም ደስ ያትብለን ግብረ ሐዋርያት ምዕራፍ 10 ተሾተ ጳውሎስ አብ ክልተ ናይ ግሪክ ከተማታት ዘገልገሉ አገልግሎት ይነግረና ናይ ክልቲኦም ድማ ምላሽ ድማ ንርኢ መጀመሪያ ናብ ተሰሎንቄ ከይዱ
ተሰሎንቄ መስከደ ቃል አምላክ መስነገሮም ወንጌል መስነገሮም ገሊአቶም ተቀብሎም ነገር ግን ዝበዝሁ በፍላይ ድማ ይሁድ አብታ ከተማት ያዝነበሩ በጣም ክፉአት ሰባት ዮም ነሩ ቁጥር 4 እንታይ ብለና መስለኩም እቶም ዘይአምኑ አይሁድ ከአ ቀኒኦም ካብቲ እዳጋ እኩያት ሰብ ወሰዱ ህዝብ አኪቦም ድማነት ከተማ አናአብዋ ንቤት ያሶን ሓደጋ ወዲቆም ከአ ናብቶም ህዝቢ ከውጽኡዎም ደለዩ ብለን መጀመሪያ ነገር ሞቲቭም ትክክል አይነበር ንጳውሎስ ስለዚህ ቀንቁሉሲ ቃል እግዚአብሔር ሲ ከነጽጉዎ ጀምሩ ቃል እግዚአብሔር በመን ይምጻ በዘይ ይገድስ ስኻትፈቶ ስኻ ዘይ ተቀበሎ ይሁን በዘይ ይገድስ እትቃል ዝዝረብ ዘሎሲ ትክክል አይኮነን ዋና ነገር እዚያም ሰባት ግን ንጳውሎስ ስለዚህ ቀንቁሉ ይብለና ነጥቃላይ ተቀበሉ ወንጥራይ ደይኮነስ ከማናይ ሰባት አምጽዮም ሲ ሸበሩ አልኢሎም ናዕቢ አላ አይሎም ካብታ ከተማ ወጽ ገረሙ ከይዱና ቤሪያ አቡን መስከደ ተከትሎም ሲ ከና አቡ ጀምሮም ሰብ ተሰሎንቄ ዘዮም አብታ ምዕራፍቲ ቁጥር 11 ውርድ መስፈልኩም ግን ካልኦት ድማ ግን ድገርሙ ሰባት አብዝ ትረኽቡ እዚዮም ግን ቁጥር 11 ከምዚ ይብለና ንሳቶም ድማ አብ ተሰሎንቄ ካብ ዝነብሩ አብ ተሰሎንቄ ዝነብሩ ዝበለጸ ደግታት ነበሩ ንሳቶም እዚ ነገር እዚ ከመኡን ተኾይኑ ኢሎም አብ ጸጽባህ ነቲ ጽሁፋት እና መርመሩ ነጥቃል በሁሉ ፍቃዶም ተቀበሉ እዚኦም ግን ታይም ዝገብሩ መስለኩም ጳውሎስ ምስተዛረበስ ከም ተቃል ዲው አይኮነን ኢሎም ሲይምርምሩ ተምጥቃል مسكونه مسرአዩ በሙሉ ፍቃዶም ሲነተቃል እንታይ ይገብሩ ይግዙሉ ታይ ማለቱ ኢምፕሊኬሽን ተቃል ተዛረቦ ቃልሲ ከም ተቃል እንድሕር ዳይ ኮይኑ ይነጽግዎ ማለት ከም ተቃል እንድሕር ኮይኑ ድማ ህይወቶም ይህቡ ስለዚህ ቃል እግዚአብሔር ሲ ፋይናል ናይ ህይወትና በአል ስልጣን ስለዘኾነስ መርሚርና ፍቃድና ገዛእ ለሰናሲ ነቃል እግዚአብሔር እንታይና ክንህብ ድግባ እቲ ስልጣን ናይ ቃል አምላክ ሲ ገዛእ ለሰና ክነግዞ ይዝግባ كبرنا أملاخنا يخون يسوع قويتاي رزنانا نابلنا تصلينا مو كنود أبسأتي كده محمش ترى إذا اللهمو بزي كاتوم أقل قلتي كالوتاي ننكساقس بحدا خنوات نتانك زي أبير بارخ أمسجنا تصلينا خنوات زي أبير بارخ رزنانا نابلنا نقويتانا مسجن نوك زي أبير بارخ هاليلويا سلا يوقالو نغويتا نخبر روسكي سلازي توهابنا مصحف قدوس قال እግዚአብሔር ይባረክ በንስሐና በሆነ መጽ እምነት ክንረክብ ንአምላክ ክንፈልጥ ህይወትናው ነርቸርድ እንዳሆነት ክትከይድ ስለዚህ ገብረና ስለዚህ ቃል እዚ ንጎይታ እንዳخبرنا ይው እንዳመስገና እግዚአብሔር ይባረክ ሃሌሉያ እግዚአብሔር ይመስገን ኩላትና እንዳመስገና እንዳጸለና خلنا ምናልባት እዚ ጉባኤ እዚ ቀደም ምጽውና ሓደ ጻውይት ከበ በንስሐ በእምነት ናብ አምላክ መጽደል የዝብል ሰብንተሎ ኢየሱስ ከንግሶ ስተረፈ ዘመነ ህይወተይ ነው ክህቦ ደል የዝብል ሰብንተሎ እዚ ይበልና እዚ እድል ከይሓብና ጉባኤክና አጽ አይነፈቱንሞ እግዚአብሔር ይመስገን ትህሉዶ ማኸልና ተለኹም በጸሎት ክንድግፈኩ አን እግዚአብሔር ይመስገን የዳውኩም አሪኡሞ እንጸልያልኩም እግዚአብሔር ይባረክ ሃሌሉያ ሃሌሉያ እግዚአብሔር ይመስገን ባርኩላትና ነተንስእሞ አመስግና ክንወድና እግዚአብሔር ይባረክ ጽርካኒ አሎኻ نمالتي بمهرتك نخللك دوي
ቅዱስ አቦ በጎይታ ክርስቶስ ኢየሱስ ስም ደግምና ነመስግነካለና ኩሉ ኽብርን ኩሉ ምስጋናን ተጠቅሊሉ ብሽም ኢየሱስ ክርስቶስ ንኣኻ ይኹን ወአምላኽ ጁና ብቃልካ ኽንኣቱ ፈረኻልካ እግዚአብሔር አቦዬ ኣብ ውሽጥና ኣብ ልብ ነፍስ ወከፍና እግዚአብሔር አምላኸይና ተቀጻጸለ ኽኸይድ ንቓልካ ኽንደልዮ ንቓልካ ኽንጸምኦ በኢየሱስ ስም ክትረድአና እጽልያለሁ ጎይታ ሕይወት ነፍስ ወከፍና እግዚአብሔር አምላኸይ ኣብ ቃልካ ጥቅሉል ክኸውን እቱ እናበልና ናብ ቃልካ እግዚአብሔር አቦዬ በኢየሱስ ስም ናወሰኽና ኽንከይድ መታን በስም ኢየሱስ ክርስቶስ እልምነካለሁ እግዚአብሔር ስለ ሁሉ ጎይታ በክርስቶስ ኢየሱስ ስም ተመስገን እግዚአብሔር ይባርኩም ጸጋሃልኩም ገጹ ይብራሃልኩም ሰላሙ ድማ ይሃብኩም ናትኩም ዝኾነ ዘበለ ሁሉ በአምላኽ ድተሐለወ ድተባረኸ ይኹን እግዚአብሔር ይቀድመልኩም ደጌታት ጸላእትኩም ሁሉ በኢየሱስ ስም ውረሱ ብርሃንኩም መመሊሱ ይድመቅ ሰሙንኩም ዝተባረኸ ይኹን አሜን በሰላም ኪዱ